ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ መራሒ ናይቲ ኣብ የመን ዝንቀሳቐስ ጨንፈር ኣልቃዒዳ ሞይቱ ከም ዘሎ ምግላጹ፣ ብሕብረት ኣፍሪቃ ዝተማእዘነ ኣፈጻጽማ ውዕል ፕሪቶርያ ዝግምግም ዘተ ሎሚ ኣብ ኣዲስ ኣበባ ምክያዱን፣ ብዛዕባ እቲ ዝተኻየደ ዘተ ብዝምልከት ብወገን ሕብረት ኣፍሪቃን ልኡኽ ኣሜሪካን ዝወጸ መግለጺ፣ ኣብ ግብጺ ንሓንቲ ኤርትራዊት ሓታቲት ዑቕባ ዘጋጠማ ብዝምልከት ወጺኡ ዘሎ ዜናን፣ ህንዲ ምስ ኣርባዕተ ሃገራት ኤውሮጳ ዝፈረመቶ ናይ 100 ቢልዮን ዶላር ስምምዕን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ የመን ዝርከብ ጨንፈር ጅሃዳዊ ጉጅለ ኣልቃዒዳ መራሒኡ ከም ዝሞተ ብወግዒ ኣፍሊጡ። ኣልቃዒዳ ኣብ ወሽመጥ ዓረብ ኣብ ዘውፅአ ቪድዮ ብኣርማ ናይቲ ጉጅለ ዝተገነዘ ሬሳ እዩ ዘርኢ። ነቲ መግለጺ ዘንበበ ሓደ ካብ ላዕለዎት መራሕቲ እቲ ጉጅለ ጠንቂ ሞቱ እንታይ ምዃኑ ግን ኣየነጸረን። ኻልድ ቡታርፊ ኣብ 2020 መራሒ ናይቲ ኣልቃዒዳ ኣብ ወሽመጥ ዓረብ ተባሂሉ ዝፍለጥ ጨንፈር ኮይኑ እዩ ጸኒሑ። እቲ ኣብ ክሊ ዕድመ 40ታት ዝርከብ ዝነበረ ስዑዳዊ ነቲ ኣብ 2020 ኣብ የመን ብስርሒት ኣሜሪካ ዝተቐትለ ቃሲም ኣራይሚ ብምትካእ እዩ መሪሕነት ናይቲ ጉጅለ ኣብቲ ዞባ ዝተረከበ። ቅድሚ ኣራይሚ ዝነበረ መራሒ እቲ ጨንፈር እውን ኣብ 2015 ብሰብ ኣልቦ ነፋሪት ኣሜሪካ ተሃሪሙ እዩ ሞይቱ። ኣሜሪካ ነዚ ኣማውትኡ ብንጹር ዘይተፈልጠን ዓለም ለኻዊ ኣሸባሪ ብምባል ዘመዝገበቶን ባታርፊ ንምርካብ ዝተሓባበረ 5 ሚልዮን ዶላር ከም እትህብ ኣብ 2018 ገሊጻ ነይራ እያ። ኣብቲ ብሰንበት ዝወፀ ቪድዮ ሓደ ካብ ላዕለዎት መራሕቲ እቲ ጉጅለ ዝኾነ ኣቡ ኩበይብ ኣልሱዳኒ ንሞቱ ዝምልከት መግለጺ ከንብብ እዩ ዝስማዕ። ኣብ መግለጺኡ ከዓ ኣላህ ዝወሰደ ዝብል ሓረግ ብምጥቃሙ ኣማውታ ናይቲ መራሒ ንቡር ተፈጥራዊ ክኸውን ከም ዝኽእል ይገልጽ ኣሎ። ኣልሱዳኒ ከም ዝበሎ ቤት ምኽሪ ሹራ እቲ ጉጅለ ንሰዓድ ቢን ዓጥፍ ኣልኣውላኪ ሓድሽ መራሒ ክኸውን መዚዝዎ ከም ዘሎ ሓቢሩ። ክኢላታት ውድብ ሕቡራት ሃገራት ኣብ ዝሓለፈ ወርሒ ሓምለ ኣብ ዘውፅዎ ጸብጻብ ባታርፍን ኣውላክን ኣብቲ ጉጅለ ንዝርከቡ ክልተ ተጻረርቲ ክንፍታት ይመርሑ ምንባሮም ይጠቕሱ። ኣውላክ ግን ደገፍ ናይ ገለ ኣገደስቲ እንዳታት ከም ዝነበረ ይሕበር። ኣልቃዒዳ ኣብ ወሽመጥ ዓረብ ኣብቲ ዞባ ዝርከብ ኣዝዩ ንጡፍን ሓደገኛን ኣካል ወይ መሻርክቲ ኣልቃዒዳ ምንባሩ ብሰብ መዚ ኣሜሪካ ይሕበር። እቲ ጉጅለ ኣብ የመንን ስዑድ ዓረብን ተኸታታሊ ደማዊ መጥቃዕትታት የካይድ ምንባሩ ዝዝከር ኮይኑ ንኣሜሪካ ዕላማ ንምግባር ድማ ዝተራቐቐ ናይ ነፈርቲ ቦምባታት ኣብ ምምዕባል ይነጥፍ ነይሩ እዩ። ነቶም ኣብ 2015 ኣብ ፈረንሳ ዝተኻየዱን 17 ሰባት ዝተቐትሉሉን መጥቃዕትታት ባዕሉ ከም ዝፈጸመ እውን ተኣሚኑ ነይሩ። ነቲ ኣብ 2019 ኣብ ኣሜሪካ ዝተኻየደን ህይወት ሰለስተ ሰባት ዝቐዘፈን መጥቃዕቲ እውን ሓላፍነት ወሲዱሉ እዩ። እዚ ማእከሉ ኣብ የመን ብምግባር ዝንቀሳቐስ ጅሃዳዊ ጉጅለ ኣብታ ሃገር እቲ ዞባን ስግኣት ኮይኑ ከይቕጽል እንተሎ ብሰንኪ ቀጻሊ ዘጋጥሞ ዘሎ ጸቕጢ ናይ ሰረ ሽበራ መጥቃዕትታት ዕንቅፋታት ይገጥሞ ከም ዘሎ ውድብ ሕቡራት ሃገራት የመልክት። ኣብ ለካቲት 2023 ኣብ ዝተኻየደ መጥቃዕቲ ድሮን ሓመድ ኣልታሚመ ዝተባህለ ላዕለዋይ መራሒኡን ሓላፊ ሜድያን ፋይናንስን ተቐቲሎም ምንባሮም እውን እቶም ክኢላታት ይገልጹ። ፈደራላዊ መንግስቲ ኢትዮጵያን ግዝያዊ ምምሕዳር ክልል ትግራይን ኣብ ትግባረ ስምምዕ ሰላም ፕሪቶርያ ዝነበረ ምድንጓያት ንምእላይ ብመንጎኝነት ሕብረት ኣፍሪቃን ካልኦት ሸምገልቲ ኣካላትን ሎሚ ኣብ ቀጽሪ ሕብረት ኣፍሪቃ ኣብ ኣዲስ ኣበባ ዘተ ዝጀመሩ ኮይኖም ፍሉይ ልኡኽ ሕቡራት መንግስታት ኣሜሪካ ኣብ ቀርኒ ኣፍሪቃ ማይክ ሃመር ብወገኑ ኣብቲ ዘተ ኣብ ዝሃቦ መግለጺ መንግስቲ ኢትዮጵያን ሰበስልጣን ትግራይን ብዛዕባ ስምምዕ ፕሪቶርያ መብጽዕኦም ከማልኡ ኣለዎም ክብል ጻውዒት ኣቕሪቡ። ኣብቲ ኣብ ኣዲስ ኣበባ ዝርከብ ቀጽሪ ሕብረት ኣፍሪቃ ዝተኻየደ ቀዳማይ ስትራቴጂካዊ ገምጋም ኣተገባብራ ስምምዕ ምቁራጽ ተጻብኦታት ፕሪቶርያ ፍሉይ ልኡኽ ሕቡራት መንግስታት ኣሜሪካ ማይክ ሃመር ኣብ ዝሃቦ መግለጺ መንግስቲ ኢትዮጵያ ከምኡ እውን ሰበስልጣን ትግራይ መብጽዓ ዝኣተውዎ ቃል ክፍጽሙ ኣለዎም ብምባል ኣብ ጉዳያት ምፍታሕ ኣጽዋር፣ ምጥያስን ዳግመ ምውህሃድን ከምኡ ድማ ዝተመዛበሉ ኣካላት ናብ መረበቶም ምምላስን ጉዳይ መሰጋገሪ ፍትሕን ተሓታትነትን መግለጺ ብምሃብ ነባሪ ሰላም ንምምጻእ ክልቲኦም ኣካላት መብጽዖም ክትግብሩ ኣለዎም ክብል ጻውዒት ኣቕሪቡ ኣሎ። ኣብዚ ኣኼባ ብመንገዲ ኣቦ ወንበሩ ሙሳ ፈክ ዝተሳተፈ ሕብረት ኣፍሪቃ ብዛዕባ እቲ ዝተገብረ ዘተ ኣመልኪቱ ብዕላዊ መርበብ ሓበሬትኡ ኣውፂኡ ኣብ ዘሎ መግለጺ ክልቲኦም ወገናት ስምምዕ ሰላም ፕሪቶርያ ንምትግባር ዘለዎም ተወፋይነት ደጊሞም ኣረጋጊጾም ኣብ ክልል ትግራይ ሰላምን ድሕነትን ምርግጋእን ንምስጓም ድማ ብዙሕ ሸነኻት ዘለዎም ምምኽኻር ንምክያድ ተሰማሚዖም ኣለዉ ብምባል ብስሩዕ ክመኻኸሩን ኣብ ዝቕጽሉ ሒደት ኣዋርሕ ብተመሳሳሊ መልክዕ ዘተ ክገብሩን ወሲኖም ኣለዉ እውን ኢሉ። ብተወሳኺ ክልቲኦም ወገናት ቅድሚ ሕጂ ተገይሩ ኣብ ዘሎ ምዕባለታት ኣፍልጦ ብምሃብ ንስምምዕ ፕሪቶርያ ሙሉእ ብሙሉእ ንምትግባር ተወሳኺ ሓበራዊ ጻዕሪ ዘድልዮም መዳያት እውን ኣለልዮም ኣለዉ ኢሉ። ኣብ ሃገረ ግብፂ ንጉዳያት ስደተኛታት ብቐረባ ዝከታተል መድረኽ ስደተኛታት ኣብ ግብፂ ዝተባህለ ትካል ሓንቲ ኤርትራዊት ሓታቲት ዕቑባ ብሰብ መዚ ጸጥታ ግብፂ ኣብ ትሕቲ ቀይዲ ከም ዝኣተወት ክገልጽ እንከሎ፣ ብሓይሊ ብዘይ ድሌታ ንምጥራዛ ዝግበር ዝኾነ ይኹን ፈተነ ድማ ንሃገራውን ኣህጉራውን ሕግታት ዝጥሕስ እዩ ብምባል መግለጺ ኣውፂኡ። እቲ ንጉዳያት ስደተኛታት ብቐረባ ዝከታተል ዘይመንግስታዊ ናይ ስደተኛታት ትካል፣ እታ ኣብ ትሕቲ ቀይዲ ዝኣተወት ኤርትራዊት ሓታቲት ዕቑባ ኣብ 6 ኦክቶበር እትበሃል ከተማ ኣብ ትሕቲ ቀይዲ ከም ዝኣተወትን ሰበ ስልጣን ጸጥታ ግብፂ ድማ ኣብታ ከተማ ስርሒት ተፍቲሽ የካይዱሉ ኣብ ዝነበሩ እዋን ኣብ ትሕቲ ቀይዲ ከም ዝኣተወትን ዕላማ ናይቲ ዝነበረ ስርሒት ድማ ዘይሱዳናውያን ሓተቲ ዕቑባ ከም ዝነበረ ሓቢሩ ኣሎ። እቲ ትካል ወሲኹ ኣብቲ ዝነበረ ስርሒት ብርክት ዝበሉ ሱዳናውያን ኣብ ትሕቲ ቀይዲ እኳ ኣትዮም እንተነበሩ፣ ሱዳናውያን ናጻ ተለቂቖም ኤርትራዊ ስደተኛ ዝርከብዎም ብርክት ዝበሉ ካልኦት ስደተኛታት ግን ኣብ ትሕቲ ቀይዲ ከም ዝኣተውን ናብ መደበረ ፖሊስ ከም ዝተወስዱን እዩ ሓቢሩ። ሰብ መዚ ግብፂ እታ ኤርትራዊት ሓታቲት ዕቑባ ናብታ ሃገር ብሕጋዊ መንገዲ ኣይኣተወትን ብዝብል ምስምስ ኣብ ትሕቲ ቀይዲ የእትዮማ ከም ዘለዉ እኳ እንተገለጹ፣ ብመሰረት እዚ ትካል ዘርጊሕዎ ዘሎ ሓበሬታ ግን ኣብ ወርሒ 8 ቆጸራ ዝሓዘትሉ ሕቶ ዕቑባ ናብ ውድብ ሕቡራት ሃገራት ከም ዘቕረበትን ኣብ ሱዳን ድማ ሕጋዊ ወረቐት ናይ ስደተኛ ሒዛ ክሳብ ውግእ ዝጅመር ትነብር ከም ዝነበረትን ሓቢሩ ኣሎ። ግብፂ ከም ዝፍለጥ ቅድሚ ሕጂ ኣብ ዝተፈላለየ እዋን ብዘይ ሕጋዊ መንገዲ ናብታ ሃገር ኣቲኹም ሕጋዊ ወረቓቕቲ የብልኩምን ዝበለቶም ብርክት ዝበሉ ኤርትራውያን ብግዴታ ብዘይ ድሌቶም ናብ ኤርትራ ዝመለሰት ኮይና፣ እዚ ንመሰል ስደተኛታት ዝጣበቕ ትካል ድማ እዛ ኣብ ትሕቲ ቀይዲ ኣትያ ዘላ ኤርትራዊት ብዘይ ድሌታ ንምስጓግ ዝግበር ፈተነ ንሃገራውን ኣህጉራውን ሕግታት ዝጥሕስ እዩ ብምባል ናጻ ክትልቀቕ ጻውዒት ኣቕሪቡ ኣሎ። ሃገረ ህንዲ ኣባላት ሕብረት ኤውሮጳ ምስ ዘይኮና ኣርባዕተ ሃገራት ናይ 100 ቢልዮን ዶላር ናጻ ስምምዕ ንግዲ ከቲማ። ሚኒስትር ንግዲ ህንዲ እቲ ምስ ኖርወይ፣ ስዊዘርላንድ፣ ኣይስላንድ፣ ሊቸስታይንን ዝተበጽሐ ስምምዕ ካብን ናብን ህንድን እተን ሃገራትን ዓመታዊ ናይ 100 ቢልዮን ዶላር ናጻ ናይ ንግዲ ምልውዋጥ ንኽግበር ዘኽእል ምዃኑ ገሊጹ። እዚ ስምምዕ ኣብ መንጎ ህንድን ዓባይ ብሪጣንያን ንዝሓለፈ 2 ዓመት ንተመሳሳሊ ዕላማ ዘተ እናተኻየደ እንከሎ እዩ ተኸቲሙ ዘሎ። ቀዳማይ ሚኒስትር ህንዲ ነረንድራ ሞዲ ኣብ ዝሃቦ መግለጺ፣ እዚ ወሳኒ ዝኾነ ስምምዕ ንመንእሰያትና ዕድላት ስራሕ ዝፈጥርን ንቆጠባና ንቕድሚት ዝደፍእን ደራኺ ስምምዕ እዩ ኢሉ። እቲ ቀዳማይ ሚኒስትር ብምስዓብ፣ እዚ ስምምዕ እዚ ኣብ ዝመጽእ እዋናት ዝያዳ ንኽንብልጽግን ኣብ መንጎናን ኣብ መንጎተን ሃገራትን ቆጠባዊ ምትእስሳር ንኽህሉን ዝሕግዝ እውን ኢሉ። እቲ ስምምዕ ድሕሪ ኣስታት 16 ዓመታት ዝወሰደ ዘተዮ ኣብ መደምደምታ ክብጻሕ ክኢሉ ዘሎ። ብመሰረት እቲ ስምምዕ ህንዲ ካብተን ሃገራት እተእትዎ ኢንዱስትሪያዊ ኣቑሑት ካብ ታሪፍ ናጻ ክትገብሮ እያ። እተን ሃገራት ከኣ ህንዲ ኣብ ዓደን ወፍሪ ንኽትገብር ናጻ ዕድል ክፈጥራላ እየን። እተን ሃገራት ብሓባር ኣብ ዘውፅኦ መግለጺ፣ እዚ ስምምዕ ኣብ መንጎናን ህንድን ዝህሉ ንግዳዊ ርክባት ዘቓልልን ዘለና ናይ ንግዲ ዕድላት ዘስፍሕን እዩ ኢለን። ህንድን እዘን ኣርባዕተ ሃገራትን እቲ ስምምዕ ናብ ግብሪ ቅድሚ ምስግጋሩ ዝርዝራውን ደምዳምን ነጥብታት ከቕርባ ክግደዳ እየን። ስዊዘርላንድ እቲ ዝርዝራውን ደምዳምን ትሕዝቶ ኣብ ዝመጽእ ዓመት ከተቕርቦ ምዃና ብወግዒ ሓቢራ ኣላ። ህንዲ ኣብዚ ዓመት ሃገራዊ ምርጫው ክህልዋ ኮይኑ፣ ቀዳማይ ሚኒስትር ህንዲ ንራንድራ ሞዲ ከኣ ንሳልሳይ ግዜ ንኽምረጽ ክወዳደር እዩ። እዚ ምስዘን ኣርባዕተ ሃገራት ኤውሮጳ ዝገብሮ ስምምዕ ንሳልሳይ ግዜ ንኽምረጽ ክሕግዞ ከም ዝኽእል ከ ይእመን። ኣብ ዝሓለፈ 2 ዓመታት ህንዲ ምስ ኣውስትራልያን ሕቡራት ኢማራት ዓረብን እውን ተመሳሳሊ ንግዳዊ ስምምዓት ከም ዝፈረመት ይዝከር። ሚኒስተር ንግዲ ዓባይ ብሪጣንያ ኬሚ ባዴኒች ኣብ ዝሓለፈ ሰሙን ህንዲ ሃገራዊ ምርጫ ቅድሚ ምክያዳ ናጻ ንግዳዊ ስምምዓት ክፍርሙ ተስፋ ከም ዘለዎም ብምግላጽ፣ እንተኾነ ናብ ሓደ ስምምዕ ንምብጻሕ በዳሂ ክኸውን ከም ዝኽእል ገሊጹ ነይሩ እዩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።